ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ሰለስተ ብሉፃት ናይ ፆታዊ ርክብ ፖዚሽናት ክንርኢ ኢና። እዞም ናይ ፆታዊ ርክብ ናይ ፖዚሽን ዓይነታት ንክልቴኹም ፆታ ብዘይ ኣፈላላይ ብሉፅ ናይ ፆታዊ ርክብ ዕግበት ይህቡ እዮም ተባሂሎም ብሳይንስ ዝተረጋገፁ ናይ ፆታዊ ርክብ ናይ ፖዚሽን ዓይነታት እዮም። ብዙሓት ደቂ ኣንስትዮ ሓደሽቲ ናይ ፆታዊ ርክብ ናይ ፖዚሽን ዓይነታት ክትሙክራ ኣይትደልያን። ደቂ ተባዕትዮ ድማ ኣብዚ ክትፈልጥዎ ዘለኩም ኣፍቃሪትካ ወይ ድማ በዓልቲ ቤትካ በዘን ቀፂለ ዝሕብረልኩም ሰለስተ ናይ ፖዚሽን ዓይነታት ፆታዊ ርክብ ንኽትፍፅሙ ትፈቕደልካ እንተኾይና ዕድለኛ ኢኻ። ንክልቴኹም ብዘይፈላላይ ናብ ናይ ፆታዊ ርክብ ናይ ዕግበት ፀግዒ ዘብፅሑ ብሉፃት ናይ ፆታዊ ርክብ ናይ ፖዚሽን ዓይነታት ስለ ዝኾኑ ፆታዊ ርክብ ክትፍፅሙ እንተለኹም ግድን ክትፈልጥዎም ዘለኩም ጥበባት ኣለዉ። ካብዚኦም ድማ ብሉፃት ናይ ፆታዊ ርክብ ናይ ፖዚሽን ዓይነታት ምፍላጥ እቲ ሓደ እዩ። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ብዙሓት ደቂ ኣንስትዮ ዝፈትወኦ ንክልቴኹም ብዘይ ኣፈላላይ ናብ ናይ ፆታዊ ርክብ ናይ ዕግበት ፀግዒ ከብፅሕ ዝኽእል ናይ ፆታዊ ርክብ ናይ ፖዚሽን ዓይነት ካብቲ ልሙድ ውፅእ ዝበለ ኣብ ሶፋ ዝፍፀም ናይ ፆታዊ ርክብ ዓይነት እዩ። ከም ዝፍለጥ ኣባና ዝፍፀም ፆታዊ ርክብ ኣብ ተመሳሳሊ ቦታ ኣብ ዓራት ዝፍፀም እዩ። ብፍላይ ድማ ኣብ ናይ ሓዳር ህይወት ትነብሩ እንተሃሊኹም ኣብ ተመሳሳሊ ቦታ ፆታዊ ርክብ ትፍፅሙ እንተኾይንኩም ፆታዊ ርክብኩም ብጣዕሚ መፅልኢ መሰልቸዊ ንክኸውን ይገብር እዩ። ስለ ዝኾነ ካብ ዓራት ወፃኢ ኣብ ኪችን ክኸውን ይኽእል፣ ኣብ ሳሎን ሶፋ ፆታዊ ርክብ ብምፍፃም ዝበለፀ ዕግበት ክትረኽቡ ትኽእሉ ኢኹም። ፆታዊ ርክብ ዘፅልእ ዘስልችው ንኸይኸውን እውን ይሕግዘኩም እዩ። ኣብ ተመሳሳሊ ቦታ ፆታዊ ርክብ ትፍፅሙ እንተኾይንኩም ዕግበት ካብ ምሃብ ንኽስልችወኩም ይገብር እዩ። ስለ ዝኾነ እቲ ቀዳማይ ናይ ፖዚሽን ዓይነት ኣብ ሶፋ ዝፍፀም ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ከመይ እዩ ዝፍፀም ዝብል ሓሳብ ክንርኢ፣ ኣብቲ ሶፋ ደቂስኩም ኣእጋርኩም ዘርጊሕኩም ካብኡ እታ ጓል ኣንስተይቲ ኣብ ልዕሌኻ ኮይና ዝፍፀም ናይ ፆታዊ ርክብ ዓይነት እዩ። እዚ ንክልቴኹም ዝህቦ ዕግበት ኣሎ። ብደቂ ተባዕትዮ ክንጅምር እንተለና ቀዳማይ ምንም ፀቕጢ ከይበዝሖ መትሎኻ ዕሙቕ ኢሉ ናብ ብልዕታ ንኽኣቱ ይገብር እዩ። ዕሙቕ ኢሉ ናብ ውሽጢ ክኣቱ እንተሎ ዝህበኩም ብሉፅ ዕግበት ኣሎ። ኣብ ሶፋ ደቂስኩም እግርኹም ዘርጊሕኩም ዝፍፀም ስለ ዝኾነ ኣየድክመኩምን ዓቕሚ ኣይትስእኑሉን። ስለዚ ፀቕጢ ይቕንሰልኩም እዩ። ስለ ዝኾነ ድማ ብሉፅ ዕግበት ትረኽብሉ ኢኹም። እቲ ካልኣይ ድማ ናይታ ጓል ኣንስተይቲ ሰውነት እንዳረኣኹም ተወሳኺ ዕግበት ንኽትህብወን ዝሕግዘኩም እዩ። ንኣብነት ነጥዋታ እንዳሓሳሰኻ በፃብዕትኻ ንጉድበኣ እንዳነኻእኻ ተወሳኺ ዕግበት ክትረክብን ክትህብን ዝሕግዘካ እዩ። ንደቂ ኣንስትዮ ካብዚ ብተወሳኺ ኣብዚ ፖዚሽን ብላዕሊ ስለ ዝኾና ነቲ ፆታዊ ርክብ ባዕልኽን ንኽትመርሕኦ ዝሕግዘክን እዩ። እዚ ድማ እንተደሊኽን እንዳፍጠንክን እንተደሊኽን ቀስ እንዳበልክን ከም ዝደለኽንኦ ነቲ ፆታዊ ርክብ እንዳተቆፃፀርክን ፆታዊ ርክብ ንኽትፍፅሙ ዝሕግዘክን እዩ። ስለ ዝኾነ ንክልቴኹም ብዘየፈላላይ ብሉፅ ዕግበት ስለ ዝህብን ኣብ ተመሳሳሊ ቦታ ፆታዊ ርክብ ብምፍፃም ፆታዊ ርክብኩም ንኸይስልችወኩም ንኸየፅለአኩም ቦታን ፖዚሽንን ንምቕያር ስለ ዝጠቕመኩም ብሉፅ ናይ ፖዚሽን ዓይነት እዩ። ደቂ ኣንስትዮ ድማ ብጣዕሚ ዝፈትወኦ እቲ ቀዳማይ ናይ ፖዚሽን ዓይነት እዩ። ኣብ መበል ካልኣይ ንሪኦ ደቂ ኣንስትዮ ብዝበለፀ ዝፈትወኦ ብሉፅ ናይ ፆታዊ ርክብ ዕግበት ዝህበን ናይ ፆታዊ ርክብ ናይ ፖዚሽን ዓይነት ድማ እታ ጓል ኣንስተይቲ ብኸብዳ ደቂሳ ኣብ ትሕቲ ኸብዳ ትርኣስ ጌርካላ ዝፍፀም ናይ ፖዚሽን ዓይነት እዩ። እዚ ፖዚሽን ንክልቴኹም ብዘየፈላላይ ናብ ናይ ፆታዊ ርክብ ዕግበት ዘብፅሐኩም እዩ። ንደቂ ተባዕትዮ ብዝህቦም ጥቕሚ ክንጅምር ተለና ቀዳማይ ጥቕሙ እንታይ እዩ? ኣእጋራ ኣግጢማ ብኸብዳ ደቂሳ ኣብ ከብዳ ድማ ትርኣስ ጌርካላ ፆታዊ ርክብ ትፍፅሙ እንተኾይንኩም ብልዕታ ፅብብ ንኽብል ይገብሮ እዩ። ብልዕታ ብዝፀበበ ቁፅሪ ድማ ንመትሎ ብደንቢ ሓቒፉ ናይ ምሓዝ ዓቕሙ ልዑል ስለ ዝኸውን ተወሳኺ ዕግበት ይህበኩም እዩ። እቲ ካሊእ ድማ መትሎኻ ዕሙቕ ኢሉ ናብ ውሽጣ ብደንቢ ንኽኣቱ ዝሕግዘካ እዩ። ብፍላይ ንእሽተይ መትሎ ዘለኩም ደቂ ተባዕትዮ በዚ ፖዚሽን ጾታዊ ርክብ እንተትፍጽሙ ዝበለጸ ዕግበት ንኽትህብዎን ዕግበት ንኽትረኽቡን እውን ዝሕግዘኩም እዩ። ብጣዕሚ ዝፈትዎ እቲ ካልኣይ ናይ ጾታዊ ርክብ ናይ ፖዚሽን ዓይነት እዩ። እዚ ናይ ጾታዊ ርክብ ናይ ፖዚሽን ዓይነት ጂ-ስፓተን ብቐሊሉ ንኽትነኽእዎ ዝሕግዘኩም እዩ። ጂ-ስፓት እንተተነኺኡ ድማ ብሉጽ ኣዕጋባይ ናይ ጾታዊ ርክብ ንኸሕልፋን ናብ ዕግበት ብቐሊሉ ንኽተብጽሕወን ዝሕግዘኩም እቲ ካልኣይ ብሉጽ ናይ ጾታዊ ርክብ ናይ ፖዚሽን ዓይነት እዩ። ነዚ እውን ንኽትጥቀምሉ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ደቂ ኣንስትዮ ብጣዕሚ ዝፈትወኦ ብሉጽ ናይ ጾታዊ ርክብ ናይ ፖዚሽን ዓይነት ድማ እታ ጓል ኣንስተይቲ ብሕቖኣ ደቂሳ ንኽልተ ኣእጋራ ኣብ ናይ ኣፍቃሪኣ ወይ ድማ በዓል ገዝኣ ማእገር ሰቒላ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት እዩ። እዚ ፖዚሽን ሕዚ ሕዚ ብዙሓት ደቂ ኣንስትዮ እንዳፈተውኦ ዝመጻ ዘለዋ ብሉጽ ናይ ፖዚሽን ዓይነት እዩ። እዚ ፖዚሽን ንኽልቴኹም ብዘይ ኣፈላላይ ብሉጽ ዕግበት ዝህበኩም እዩ። ሓደ ብሕቖኣ ደቂሳ ኣእጋራ ናብ ማእገርካ ሰቒላ ጾታዊ ርክብ ኣብ ትፍጽምሉ ግዘ ብልዕታ ጽብብ ንኽብል ዝሕግዘኩም እዩ። ኣእጋራ ናብ ማእገርካ ክትሰቕሎ እንተላ ጭዋዳታታ ናብ ብልዕታ ከባቢ ንኽእከቡ ይገብር እዩ። እዚ ድማ ብልዕታ ጽብብ ንኽብል ይገብር እዩ። ናይ ብልዕታ ምጽባብ ድማ ንዓኻን ንዓኣን ዝህቦ ተወሳኺ ዕግበት ኣሎ። እቲ ካልኣይ ጥቕሙ ድማ ኣብ ውሽጢ ብልዕተን ዝርከብ ጂ-ስፓት ንብሎ ናይ ዕግበት ክፋል ብቐሊሉ ንኽትረኽብዎ ዝሕግዘኩም እዩ። እዚ ስፓት እንተተነኺኡ ድማ ከምቲ ቅድም ኢለ ዝሓበርኩልኩም ብቐሊሉ ናብ ናይ ጾታዊ ርክብ ናይ ዕግበት ጸግዒ ንኽተብጽሕወን ዝሕግዘኩም እዩ። ነዚ እዩ ድማ ደቂ ኣንስትዮ ብዝበለጸ ነዚ ናይ ፖዚሽን ዓይነት እውን ዝፈትወኦ። ብፍላይ ንእሽተይ መትሎ ዘለኩም ደቂ ተባዕትዮ ነዘን ሰለስተ ብሉጻት ናይ ጾታዊ ርክብ ናይ ፖዚሽን ዓይነታት ንኽትጥቀሙለን ክሕብረልኩም ይደሊ። ደቂ ኣንስትዮ እውን ከምዚኤን ዝበላ ዝተፈላለዩ ናይ ጾታዊ ርክብ ናይ ፖዚሽን ዓይነታት ንኽትሙክራ ክትፈርሓ የብልክንን። ትፍጽምዎ ጾታዊ ርክብ ዝበለጸ ኣዕጋባይ ንኽኸውን፣ ካብዚ ብተወሳኺ ድማ ኣብ ተመሳሳሊ ቦታ ብተመሳሳሊ ናይ ጾታዊ ርክብ ናይ ፖዚሽን ዓይነት ጾታዊ ርክብ ብምፍጻም እቲ ትፍጽምዎ ጾታዊ ርክብ ንኸየጽልአክን ንኸይስልችወክን እዘን ብሉጻት ናይ ጾታዊ ርክብ ናይ ፖዚሽን ዓይነታት ንምሙካር ክትፈርሓ የብልክንን። ናይ ጾታዊ ርክብ ህይወትኩም ኣዕጋባይ ንክኸውን ዝሕግዙ ብሉጻት ፖዚሽናት እዮም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።